مستيات بيتنا مستيات بيتنا نحكينا مثل إرتران من صغراء استفعل صحفات تنقص مسلتاتن قال محتتاتن حيزا بذكريات كبر أب إن ترادوت تقرب مدبيان كبرات تخاتاتلتنا لومون كنيات مبل 35 عامت صنبل ناصنتي بمبال اب قرعات إرترا مدبات تداليم አለው اب ጎደናታት አስመራን اب መንግስታውያን ማዕከናት ዜናን ድሮ እትልሙድ ናይ ሙዚቃን ድራማን ምርኢት ይቀርባሎ ባንዲራታት የንበልብሉ ሃገራዊ ደርፍታት ይስምዑ በቪዲዮስ ተሰነዩ ናይ ዝሓለፈ 30 ዓመታት ብረታዊ ቃልሲ ጅግንነት ዘዘንቱ ትረኻታት ድማ መድረኽ ተቆጻጺሮም ይርከቡ እዚ ኩሉ ጽምብል ግን ንሓደ ዓቢ ሓቂ ንምሽፋን ዝግበር ናይ ፕሮፓጋንዳ መጋረጃ እዩ እቲ ዝሕዝን ሓቂ ሕጂ ኣብ ኤርትራ ዝካየድ ዘሎ ናይ በዓል መደባት ኩሉ ናይ ሕሉፍ ጥራሕ እዩ ብዛዕባ ህልው ልምዓታዊ ምዕባለ ብዛዕባ ናይ መጻኢ ራእይ ወይ ድማ ብዛዕባቲ መዓልታዊ ሓሳረ መከራ ዝሰቲ ዘሎ ህዝቢ ዝዝረብ ነገር የለን እቲ ሃገር ኣብ ናይ 35 ዓመታት ጉዕዛኣ ካብቲ ተስፋ ዝመልኦ ብሩህ መጀመርታኣ ናብ ዓሚቕን ዘስካሕክሕን ቁጠባዊ ፖለቲካውን ማሕበራውን ደውታ ወዲቓ ትርከብ እዚ ጽሑፍ እዚ ነቲ ኣብ መንጎቲ ክቡር ዋጋ ዝተኸፍለሉ ሃገራዊ ልኡላውነትን እቲ ንህዝቢ ኣሲሩ ሒዝዎ ዘሎ ህዝባዊ ባርነትን ዘሎ ጋግ ብዕምቆት ዝትንትን እዩ ነፃነት ኤርትራ ብኸምዚ ሎሚ ዘለዎ መልክዕ ክቐጽል ኣይኮነን ክቡር ህይወት ተኸፊልዎ ኣብ 91 ኤርትራ ነፃ ክትበሃል እንከላ ህዝቢ ኤርትራ ክልተ ዓበይቲ ነገራት እዩ ተጸቢዩ እቲ ቀዳማይ ካብ ባዕዳዊ መግዛእቲ ሓራ ዝወፀት ልኡላዊት ሃገር ምምስራት ክኸውን እንከሎ እቲ ካልኣይን ኣዝዩ ወሳንን ድማ እቲ ልኡላውነት ናብ ናጽነት ውልቀ ሰባት ዲሞክራሲ ነፃ ቤት ፍርዲ ሓርነት ፕረስ ቅዋማውን ትካላውን ምሕደራ ብልጽግናን ሰላምን ክቕየር ምርኣይ ነይሩ ይኹን እምበር ድሕሪ 35 ዓመታት እቲ ስርዓት ነቲ ቀዳማይ ሓሳብ ማለት ሃገራዊ ልኡላውነት ከም መከላኸሊ መሳርሒ ብምግባር ነቲ ካልኣይ ማእከል ህይወት ህዝቢ ዝኾነ ሰብኣዊ መሰላትን ናጽነትን ሙሉእ ብምሉእ ዓፊንዎ ይርከብ ሎሚ ልኡላውነት ክበሃል እንከሎ ንመሬትን ዶብን ጥራይ ዝምልከት ፖለቲካዊ መድረኽ ኮይኑ ይቐርብ ኣሎ እቲ ኣብ ልዕሊ እቲ መሬት ዝነብር ህዝቢ ግን መሰረታዊ መሰላቱ ተገፊፉ ኣብ ናይ ዘመናዊ ባርነት ዓንኬል ተሓጺሩ ይሳቐሎ ስርዓት ግደፍ ኣብዚ ናይ ሎሚ ጽምብል ጥራይ ዘይኮነስ ኩሉ ግዜ ብዛዕባ ሕሉፍ ታሪክ ጥራሕ ክዛረብ ዝመርጸሉ ምኽንያት ንጹር እዩ ታሪክ ቃልሲ ንመንግስቲ ኣስመራ ፖለቲካዊ ሽፋን እዩ ብዛዕባቲ ጅግንነትን መስዋዕትን ክንገር እንከሎ ህዝቢ ነቲ ዘለዎ ናይ መግቢ ማይ መብራህትን ናጽነትን ሕጽረት ክርስዖ ወይ ምእንቲ ሃገር ኢሉ ክጽመሞ ስለ ዝድለ እዩ ሓደ ጥዕና ዘለዎ መንግስትን ማሕበረሰብን ብታሪኹ ይኹላዕ እዩ ግን ድማ ህይወቱ ኣብ መጻኢ እዩ ዝሃንጽ ኣብ ኤርትራ ግን ብዛዕባ ሓደስቲ ናይ ልምዓት ፕሮጀክትታት ምሕዳስ ከተማታት ምትእትታው ሓደስቲ ቴክኖሎጂታት ወይ ብዛዕባ ቁጠባዊ ዕቤት ዝዝረብ ቁም ነገር የለን እቲ ሕጂ ዘሎ ፕሮጀክት ነቲ ኣብ ሳዋን ኣብ ዝተፈላለዩ ናይ ሃገራዊ ኣገልግሎት ወፈራታት ዓስቢ ከይተኸፍሎ ዝሰርሕ ዘሎ መንእሰይ ጉልበቱ ምምዝማዝ ጥራሕ እዩ እዚ ድማ ነቲ ስርዓት ብዛዕባ መጻኢ ዝዛረቦ ራእይ ከም ዘይብሉ ዘርኢ ህያው ምስክር እዩ እቲ ሃገር ኣብ ዓብዪ ደውታ እያ ዘላ ክበሃል እንከሎ ብቁፅርታትን ብግብርን ዝረአ ሓቂ እዩ ከተማታት ኤርትራ ካብቲ ኣብ 91 ዝነበረኦ ንላዕሊ ፈሪሰን ጸላም ውሒጥወን ይርከብ ንግዳዊ ፍቓዳት ተዓጽዮም ኣሽሓት ምሁራንን ነጋዶን ሃገር ገዲፎም ክስደዱ ተገዲዶም እዮም ሓንቲ ሃገር ቁጠባዊ ምንቅስቓስ ክህልዋ እንተኾይኑ ናፃ ዓዳጋን ናይ ሰባት ምቅይያርን የድሊ ኣብ ኤርትራ ግን እቲ ዘሎ ቁጠባ ናይ ምቁፅጻርን ምዕፃውን ቁጠባ እዩ እዚ ኩሉ ቁጠባዊ ውድቀት ድማ ብቐጥታ ናብቲ ህዝባዊ ባርነት ዝብል መግለጺ የብፅሓና እቲ ንሃገር ከምቲ ዝድለ ክትስጉም ክገብራ ዝኽእል ዝነበረ ዓቢ ሓይሊ ማለት እቲ መንእሰያዊ ሓይሊ ሰብ ሎሚ ኣብ ትሕቲ ሃገራዊ ኣገልግሎት ዝበሃል ደረት ዘይብሉ ሰንሰለት ተኣሲሩ ይርከብ መንእሰያት ኤርትራ ካብ ናይ መወዳእታ ናይ ካልኣይ ደረጃ ዓመት ትምህርቶም ጀሚሮም ናብ ሃገራዊ ማዓስከር ሳዋ ይውሰዱ ካብኡ ንነዊሕ ዓመታት መወዳእታ ኣብ ዘይብሉ ናይ ውትድርናን ናይ ጉልበት ስራሕን ይጽመዱ እዚ ጉልበት እዚ ሃገር ንምህናጽ ዘይኮነስ ነቲ ስርዓት ኣብ ስልጣን ንምጽናሕን
ንመንእሰይ ወለዶ ዓቕሚ ከም ዘይህልዎ ንምፅንቃቕን ዝግበር ውዲት እዩ። እዚ ድማ ምጥፋእ ፍርያምነትን ምብልሻው ኣእምሮ መንእሰያትን ኣስዒቡ ኣሎ። በዚ መሪር ባርነት እዚ ምኽንያት ከዓ እታ ሃገር ኣብ ዓለምና ብዝሒ ስደተኛታት ብምፍራይ ካብቶም ቀዳሞት ሃገራት ክትሰርዕ ጸኒሓላ። ሎሚ ኤርትራ ኣረጋውያንን ህፃናትን ጥራሕ ዝነብርዋ ሃገር መሲላላ። እቲ መጻኢ ክሃንጽ ዝግብኦ መንእሰይ ግን ኣብ ባሕርን ምድረ በዳን ይሃልቕ ወይ ድማ ኣብ ስደት ፋሒሉ ይርከብ ኣሎ። ስለምንታይ እዩ ደኣ እቲ ስርዓት ብዛዕባ መጻኢ ክዛረብ ዘይደሊ? ምኽንያቱ ራእይ መጻኢ ምሕንጻጽ ማለት ንሰባት ተስፋ መሃብ ማለት እዩ። ተስፋ ዘለዎ ህዝቢ ድማ ለውጢ ይሓትት። ሓደ መንግስቲ ብዛዕባ ልምዓታዊ ምዕባለ ክምድር እንተኾይኑ ቅድም ቀዳድም ኣብ ውሽጢ ሃገር ዘሎ ህዝቢ ናይ ምሕሳብ፣ ናይ ምጽሓፍ፣ ናይ ምምሃርን ናይ ምፍጣርን ነፃነት ክህልዎ ኣለዎ። ዲጂታላዊ ምዕባለ፣ ክፉት ቁጠባ፣ ምስ ዓለም ምትእስሳር ግሎባላይዜሽን ክህሉ ኣለዎ። እዚ ኩሉ ነገራት ግን ነቲ ንኹሉ ክቆጻጸር ዝደሊ ውልቀ መላኺ ስርዓት ፍርሕን ስግኣትን እዩ ዝፈጥረሉ እምበር ሰላም ኣይሂቦን። ስለዚ እቲ ስርዓት ንነፍሱ ኣብ ስልጣን ንምዕቃብ ዝመረጾ ስትራቴጂ ንህዝቢ ኣብ ድኽነት፣ ድንቁርና፣ ፍርሕን ጽልእን ምዕጻው እዩ። ንመጻኢ ዝኸውን ትልሚ የለን። ንጹር ክኸውን ዘለዎ ነገር ሃገራዊ ልኡላውነት ማለት መሬትን ዶባትን ጥራሕ ኣይኮነን። እቲ ናይ ሓቂ ልኡላውነት እቲ ኣብ ልዕሊ እቲ መሬት ዝነብር ህዝቢ ነፃ ክኸውን እንከሎ፣ ብሰላም ክነብር እንከሎ፣ መሰሉ ተሓሊሉ ብርሃን መጻኢኡ ክርኢ እንከሎ እዩ። 35 ዓመታት ንሓንቲ ሃገር ካብ ሕሰምን ኩናትን ወፅያ ናብ ምዕብልቲ ሓዳስ ሃገር ክትሰጋገር ሙሉእ እኹል ግዜ እዩ ነይሩ። ምስ ኤርትራ ኣብ መፋርቕቲ ሰዓታት ናጽነተን ዝረኸባ ገለ ሃገራት ሎሚ ብዲሞክራስን ብቁጠባዊ ምርግጋእን ኣብ ላዕለዋይ ደረጃ ይስራዕ ኣለዋ። ኤርትራ ግን ንድሕሪት ትምለስ። በዚ ምኽንያት እዚ መበል 35 ዓመት ጽምብል ነፃነት ንህዝቢ ኤርትራ ናይ ጓይላን ፈንጠዝያን እዋን ክኸውን ኣይክእልን። በንጻሩ ነቲ ዝተኸፍለ ክቡር መስዋዕቲ ብምዝካር ነቲ ሎሚ ዘሎ ህዝባዊ ባርነት ንምውጋድን ንመጻኢ ብሓባር ንምሕሳብን ናይ ሓቀኛ ቃልሲ መድረኽ ክኸውን ይግባእ። ንድሕሪት ጥራሕ ዝጥምት ማሕበረሰብ ድሕሪት እዩ ዝተርፍ። ኤርትራ ካብዚ ዘላቶ ዓሚቕ ቁጠባውን ፖለቲካውን ደውታ ክትወፅእ እንተኮይና እቲ ናይ ትማሊ ቃልሲ ንናይ ሎሚ ባርነት መሸፈኒ ኣብ ክንዲ ምግባር ናብ ቅዋማዊ ስርዓትን ሓቀኛ ናጽነትን ዘምርሕ ሓድሽ ናይ ለውጢ ምዕራፍ ክኽፈት ኣለዎ። እቲ ሃገር ንቕድሚት ክትስጉም እንተኮይና ህዝባ ካብ ባርነት ሓራ ክወፅእ ኣለዎ። ካብዚ ወፃኢ ኣብ ሕሉፍ ነገር ሚኒን ምባል ንናይ ሎሚ ህይወት ኣይቀይሮን እዩ። ኣብ መሬት ኤርትራ ምስዕሳዕ ኣብ መሬት ህንዲ፣ ታይላንድ፣ ግብፂ፣ ቱርክን ጀርመንን ከዓ ሕክምና ደሊኻ ዘብዘብ ምባል ማዕርግ የብሉን። ኣብ ስደት እናነበርካ ባንዴራታትን ኣዋርቕን ተሰኪምካ ስለ ዝተቆጻጽኻ እውን ኣይሓልፈልካን እዩ። እቲ መከራ ዓይኑ ፍጢጡ ኣብ ኤርትራ ኮፍ ኢሉ ኣሎ። ኩልና ካብኡ ክንሃድም እምበር ንዕኡ ክንገጥሞ ግን ኣይበቕዓናን።